ሰላም ሰላም ብሩኻት ሰማዕቲ ናይዚ መደብ እዚ ተኸታተልቲ፣ በዚ ኩሉ ነሕልፎ ቃል ኣምላኽ ሰብ ክትኮኑ፣ ናብ ኣምላኽ ክትቀርቡ፣ ብመንፈስ ቅዱስ ክትሕተሙ፣ ንእግዚኣብሔር ክትኮኑ እዩ እቲ ዕላማና እሞ የስልጥ ክህሉ ተስፋ ንገብር። ነዚ እምነት እዚ ክሳዕ ሞት ዘይትስዕብ ተኾንካ ብቑዕ ኣይኮንካን ኣይኮንክን። ዘመክሕ ቃል፣ ዘመክሕ ክርስቶስ፣ ዘመክሕ ብርሃን ዝተቐበልና ሰባት ኢና። ዘጣዓስ ኣይኮነን። እቲ ዝጠዓስ ይጠዓስ፣ እቲ ዝምለስ ይመለስ። ንሳቶም ደኣ ይመለሱኻ እምበር ንስኻ ኣይትመለሶም እዩ ዝብል እግዚኣብሔር። ስማዕ፣ ንሰብ ኣይትፍራህ፣ ንኣምላኽ ጥራይ፣ ነቲ ሰማይን ምድርን ዝፈጠረ። ነዚ ንትንፋስ ሰብ ኣብዛ ኣፍንጭኡ ዘላ ኣብ ኢዱ ዝሓዘ፣ ክቐትልን ክምሕርን ክእለት ዘለዎ ጥራይ ፍራህ። ኣሜን። እምበኣር ክንጽሊ ኢና። ኣብቲ መጨረሻ ሓደ ደቂቕ ክተርፎ ከሎ ድማ ንሕሙማት ክጽሊ እየ። ተዳሎ፣ ተዳለዊ፣ ኣብ የሱስ ተወከል፣ እመን። ኣብቲ ሞት ሰዓረ፣ ሸይጣን ሰዓረ፣ ሓጢኣት ሰዓረ፣ መርገም ሰዓረ፣ ዓለም ሰዓረ፣ ንኹሉ ሰዓረ። ንዓኻ በጃ ኮይኑ ዝሓለፈ፣ ወኪል ኮይኑ ቅድሚ ኣምላኽ ዝተራእየ፣ ንምድሓንካ ብቑዕ ዝኾነ፣ ኣብኡ ተወከል፣ ተወከል። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር፣ ስምካ ይባረኽ፣ መንግስትኻ ልዕል ትበል። በይንኻ ኢኻ ኣምላኽ። ወዲ ሰብ እዚ 70 ዓመት፣ 80 ዓመት ዝዕድሚኡ ኣብ ልዕሌና ክጉይተት ኣይንፈቅድን ኢና። ንዝኽበር ነኽብሮ፣ ከም ስርዓት ንኸይድ። ካብኡ ተረፈ ሰብ ፍርሁ ዝብል ኣብ መጽሓፍ ቅዱስ የለን። በይንኻ ትፍረህ ንስኻ ጥራይ ኢኻ። ስለዚ ኣብ ርሑቕ ዘሎ ኣብ ቀረባ ብጀካ ንዓኻ ንኻልእ ከይፈርህ ይምሓል ይወስን ብሽም የሱስ ክርስቶስ። እግዚኣብሔር ክሳዕ ሞት ክስዕበካ ደግፈና። ቃልካ ህያው እዩ እሞ በዚ ቃልካ ጌርካ ድማ ተዛረበና። ካብ ስሕተት ትምህርቲ ተሓሎ ብዝብል መበል 17 ክሐልፍ እየ እሞ በዚ ዝሓልፍ ትምህርቲ ሰብ ኣስተውዒሉ ክምለስ፣ ኮርዩ ቆጭቆጭ ክብል ዘይኮነስ ከም ሰብ በርያ እስከ ከምኡ ድዩ ጽሑፍ ከምኡ ድዩ ዝብል ክብል ደግፎ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ምድሓን ሰብ ትፈቱ፣ ምምላስ ሰብ ትፈቱ በይንኻ ንስኻ ኢኻ እሞ ብሓደ ጥፍኣት ወዲ ሰብ ባህ ዘይብለካ ንስኻ ኢኻ እሞ መን ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ዘለኣለም ሽምካ ልዕል ይበል ብኢየሱስ ክርስቶስ ስም። ነቶም ሓሚሞም ዘለዉ፣ ኣብ ሰይጣን ኣብ ሕማም ወዲቖም ዘለዉ፣ ተስፋ ቆሪጾም ዘለዉ፣ ሕጂ በርደግ ኢልካ ተስፋ ብርሃን ክትኮኖም ድማ ይልምን ኣለኹ። ኩሉ ትኽእል ኣምላኽና ብኢየሱስ ክርስቶስ ተመስገን ንብለካ ኣለና። ካብ ዘለኣለም ንዘለኣለም ስምካ ይባረኽ ብኢየሱስ ስም፣ ኣሜን። ካብ ስሕተት ትምህርቲ ተሓሎ። እቶም ሸውዓተ ድሮ ፈሊጥኩሞም ኣለኹም። ዘይተመጣጠነ ትምህርቲ፣ ዘይተፈተነ ትምህርቲ፣ ዝተጋነነ ትምህርቲ፣ ጎጎይ ትምህርቲ፣ ሰይጣናዊ ትምህርቲ፣ ሃይማኖታዊ ትምህርቲ፣ ዓለማዊ ትምህርቲ። ልዕሊ 40 ሓሶት ትምህርትታት ይምህር ኣለኹ። ልዕሊ 40፣ ወረ 50 60 ከብፅሖም እየ። ኣይፈለጥካን ኣለኻ። ማእለያ ዘይብሉ ሓሶት እዩ ዘሎ። እምበኣር ሎሚ ብፍላይ ኣብታ ሃይማኖታዊ ትምህርቲ ኣትኪረ ብኣምሆ ዝጀመርኩዋ ከስምረላ እየ። ኣብዚ ናይ ሃይማኖት ትምህርቲ ወይ ናይ ስርዓት ትምህርቲ፣ religious or traditional teaching ኢለ ጸዊዐዮ ዘለኹ፣ ቀዳማይ ካብ ሓቂ ዝዘንበለ፣ ካልኣይ ኣብቲ ሓቂ ቃል ኣምላኽ፣ ሓቂ ተባሂሉ ዘሎ እዚ እንድዩ፣ ኣብቲ ሓቂ ቃል ኣምላኽ ገለ ዝወሰኸ፣ እቲ ሓደ ዝዘንበለ፣ እቲ ሓደ ዝወሰኸ፣ እቲ ሓደ ኸ ዝገልበጠ፣ ነቲ ሓቂ ቃል ዝገልበጠ ምህሮ ሰብ ናብ ቤተ ክርስቲያን ኣትዩ የናውፅ ኣሎ። ስምዑ፣ ኣብ ክርስትና ጥራይሲ ሰለስተ ኣርባዕተ እምነታት ይብሉ። ኦርቶዶክስ፣ ካቶሊክ፣ ከኒሻ፣ ጴንጠ ኸዓ ዋላ በል፣ ዋላ ባዕልኻ ትፈልጥ ዝበልካ በል። ጴንጠ ዝብል ኣብ መጽሓፍ ቅዱስ የለን። በዓል 50 መንፈስ ቅዱስ ምስ ወረደ ፔንተኮስቴ እዩ ዝበሃል እሞ ካብኡ ተላዒሎም ንመንፈስ ቅዱስ ንኣምን ኢና ንዝበሉ ይገብር እዩ ሕጂ እውን ንዝበሉ ጴንጠ ውፅኦምሎም። ሰብ ይውፅእሎም። ጴንጠ ትብል ባዕልኻ ትፈልጥ፣ ናትካ ጉዳይ እሱ። ቃል ኣምላኽ ግን ይብለካ ኣለኹ፣ ክርስቶስ ንሰብ ከም ዘድሓነ ኣብ ግብሪ ሃዋርያት ኣብቲ ጽሑፍ ከለዉ ድማ እቶም ኣብ ዙርያኦም ዘለዉ ከምቲ ናይ ክርስቶስ ነታ መንገዲ ክርስቶስ ክስዕቡ ስለ ዝረኣዮም ክርስትያን ከም ዘውፅእሎም። ግብሪ ሃዋርያት 11:26፣ ቁፅሪ 25ን 26 ክርስትያን ኣውፂኦምሎም። ከም ክርስትያን ከዓ መከራ ጸግቡ ነይሮም። ናእዳ ኣይኮነን ነይሩ ሽዑ። ከም ክርስትያን መከራ እንተጸገበ ግና ስለዚ ስም ዝና ኣምላኽ የመስግኖ እምበር ኣይሕፈር ኢሉ ጴጥሮስ። ቀዳማይ ጴጥሮስ 4 ካብ 12 ክሳብ 16 ኣንብቦ። ሰሚዕካ ዶ? ጸርፊ እዩ ነይሩ ወረ። መስቀል ከምዚ ጌርካ ኣይትኸይድን ኢኻ ነርካ ቀደም። ሎሚ ስልማት ጌርክዮ ዘለኺ ወይ ኣብዚ ትገብሮ፣ ኣብዚ ትገብሮ እሞ ቀደም እሞ ከዓ ቀደም ጠፊእካ ኣለኻ። ስልማት ኣይኮነን ነይሩ። ስማዕታ ደንቆሮ፣ ስማዕ ይብለክ ኣለኹ። ስማዕ፣ ተምሃር። ወይ ተምሃራይ ኮንካ ተምሃር፣ ወይ መምህር ኮንካ ከዓ ጽቡቅ ጌርካ ቃል ኣምላኽ ፍለጥ። ሓዲዮ ዘናሕሰልካ ከይመስለካ። መዓርካ ይግድሰኒ፣ ስልጣንካ ይግድሰኒ፣ ክንደይ ዓመታት ከም ዝገበርካ ኣብቲ እምነት ኣይግድስ፣ ቃል እዩ ዝግድስ። እግዚኣብሔር ይመስገን። እምበኣር ኣብ ዝሓሶ ትምህርቲ ክርስትና ብዘይ መስቀል ኢለካ። ብፍላይ ኣብ ዝሓለፈ ግዜ ስለምንታይ ሰይጣንሲ ኣብ ክርስቶስ ዘተኩር ብዘላ ዓለም ኢሉ ቀዳማይ መልእኽቲ ዮሃንስ ምዕራፍ 5 ቁፅሪ 19፣ ብዘላ ዓለም በቲ እኩይ ተታሒዛ ኣላ። እቲ እኩይ ሒዝዋ፣ ዓምጢርዋ። ካብ ኣምላኽ ተወልደ ዘበለ ግና ርእሱ ይሕሉ፣ እቲ እኩይ ኣይትንክዮን ኢሉ እምበር እቲ ካብ ኣምላኽ ተወልደ ዘበለስ ሓጢኣት ኣይገብርን እዩ ምስ በለ እዩ ከምኡ ኢሉ። ነቲ ሓደ ኣይትንክዮን እዩ፣ ነቲ ሓደ ግን ይዕምጥሮ። ዓምጢሩካ ደኣ ከይህሉ። ካብ ኣምላኽ ተወልደ ዘበለ ግና ኢሉ ርእሱ ይሕሉ። ብምንታይ? ብመንፈስ ቅዱስ፣ ብቃል ኣምላኽ፣ ብምስትውዓል ይኣቱ ይወፅእ። ሓጢኣት ክገብር ተኺሉ ኣብ ፀርፊ ይኣቱን እዩ። ጠቢብ ስለ ዝኾነ፣ ምስትውዓል ስለ ዘለዎ፣ ንስጉምቲ ይጥንቀቐሉ። ዓሻ ግን ህሩግ ኢሉ እዩ ዝኣቱ። ስማዕ፣ እቲ ካብ ኣምላኽ ተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ ምስ በለ እዩ። እምበር እቲ ካብ ኣምላኽ ተወልደ ዘበለስ ሓጢኣት ከም ዘይገብር ንፈልጥ ኢና ምስ በለ፣ ሓጢኣት ምስ ዲያብሎስ ርክብ ኣለዎ። ክትንክፈካ ባዕልኻ ደገ ትኸፍት ኣለኻ። ስለዚ ንዲያብሎስ ስፍራ ኣይትሃብዎ ዝበለ ኤፌሶን 4 ምዕራፍ ቁፅሪ 25፣ 26፣ 27። እምበኣር ነቲ ኣረጊት ሰብ ምስ ግብሩ ቀንጢጥኩም ነቲ ሓድሽ ሰብ ብመልክዕ ኣምላኽ ተፈጥረ ብናይ ሓቂ ጽድቅን ቅድስናን ሓቂ ኣብኡ ይኣቱ። ድሓር ንጽድቅን ቅድስናን ከዓ ይፈሪ። መልክዕ ኣምላኽ ፈጢርዎ እዩ እሞ ብመልክዕ ኣምላኽ እዩ ተፈጢሩ ሰብ። መን እዩ መልክዕ ናይ ስላሴ? ብመልክዕና ከም ምስልና ሰብ ንግበር ክርስቶስ እኳ እዩ። ካብ መንጎኦም ሓደ ብመልክዕና ተባሂሉ ዘሎ ክርስቶስ እዩ። ኣበይ ትረኽቦ? ኤፌሶን ምዕራፍ 4 ካብ 20 ክሳብ 27 እጠቕሶ ዘለኹ ሕጂ ኣንብቦ። እምበኣር ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረብ። ብሓቂ ኢኻ ትፍጠር እሞ ንሓቂ ኢኻ ትቕበል እሞ ሓቂ ኢኻ ትመርጽ ትፈቱ። እምበኣር ሓሶት ትዛረብ ትኾንካ ኣማኒ ኮይንካ ንስኻ ብክርስቶስ ኣይተለወጥካን። ካብቲ ሓቂ ኣይኮንካን፣ ካብቲ ሓሳዊ ኢኻ። ኣብ ሓሶት መን ድዩ? ሸይጣን። ኣበይ ትረኽቦ? ወንጌል ዮሃንስ 8:44። ኣብ ሓሶት ክሕሱ ከለኸ ካብ ርእሱ እዩ ዝሕሱ። ሃንዲሱ ባዕሉ ንሄዋን ሓስዩ ተዛሪቡ ክሕሱ መዓት እንዲ ትሕሱ ካብ ክርስቶስ ኣይኮንካ። ምስናይ ግብሩ ቀንጢጥኩም ኢሉ። እምበኣር ምስ ብጻዩ ሓቂ ተዛረቡ። ንዲያብሎስ ከ ስፍራ ኣይትሃብዎ። ኣብቲ ኩራኹም ከ ፀሓይ ኣዕረብኩም ኢሉ። ንምሕረት፣ ንይቕሬታ፣ ንምምዕዓድ ግዜ ውሰዱ ኢሉ። ኣብ ኩራኹም ኣይትቐንዩ ኢሉ። ኣይትሕደሩ ኢሉ። ንዲያብሎስ ስፍራ ኣይትሃቡ። እምበኣር እቲ እኩይ ኣይትንክዮን ማለት ሓጢኣት ብዘይምግባር እዩ ዘይትንክዮ። ኣብ ሓጢኣት እናተመላለስካ ሸይጣን ወላ ሓንቲ ይገብረኒ ትብል ትሕሱ። ድሓር እንታይ ኢሉ? ብዘላ ዓለም በቲ እኩይ ተታሒዛ ኣላ ኢሉ። እዚ እኩይ ሒዝዋ ዘሎ ዝኾነ ነገር ክትገብር ንዓለም ይፈቕደላ። ኣብ ሃይማኖት ሃሉ ኣይግድሾ፣ ኣብ ገለ ሃሉ ይግድሾ። እንታይ የሱስ ከይትጠቅስ ጥራይ ይኸልክለካ። ስለምንታይ ንትብል ሕቶ ክምልሸልካ እየ። ስለምንታይ ንትብል ሕቶ ክምልሸልካ እየ። ተጠንቂቃ ስምዓኒ፣ ተጠንቂቃ ስምዓኒ። ብዘላ ዓለም በቲ እኩይ ተታሒዛ ኣላ። ሃይማኖታት ኩሉ ኣብ ኢድ ሸይጣን እዩ ዘሎ። ገዛእ ናይዚ ዓለም እዚ ኢልዎ ኣሎ፣ ይገዝኣ ኣሎ፣ ይመሓድር። ኣበይ? 2 ቆሮንጦስ ምዕራፍ 4 ቁፅሪ 4፣ ወንጌል ዮሃንስ 12 ካብ 28 ክሳብ 29፣ 30 ዘሎ ኣንብቦ። ብዘላ ዓለም በቲ እኩይ ተታሒዛ ኣላ። ገዛእ ዓለም ኢልዎ፣ ኣምላኽ ናይዚ ዓለም እዚኣ ኢልዎ፣ ሓለቓ ስልጣን ኣየር ኢልዎ። ኣበይ? ኤፌሶን ምዕራፍ 2 ካብ 1 ስጋዕ 3። ኣብቶም ደቂ ዘይምእዛዝ ዝገብር ዘሎ፣ ዘይእዘዝዎ ዘበሉ ኣብ ሃይማኖት ይሃልዉ ኣይሃልዉ ዘገድስ ኣይኮነን፣ ዓምጢሩካ ኣሎ። ኣብታ ብሃይማኖትካ ተመካሕ፣ ሸይጣን ግን ሒዙካ ኣሎ። ስማዕ፣ ዘገድሾ ኮይኑ መሲሉካ ሃይማኖታት፣ ወዲ ሃይማኖት። እምበኣር ኣብ ክርስትና ሲ ኦርቶዶክስ፣ ካቶሊክ፣ ከኒሻ ገለ እናበል ካበይ መፂኡ? ሓሶት። ክርስቶስ ዶ ኦርቶዶክስ ፈጢሩ እዩ? ክርስቶስ ካቶሊክ ጀሚሩ? ከኒሻ ድዩ ክርስቶስ? ካብ ላዕሊ እኳ እዩ። ኣነ መንገድን ሓቅን ህይወትን እየ፣ ብዘይ ብኣይ ከዓ ናብ ኣቦ ዝመፅእ የለን እዩ። ናብ ኣቦ ከምፃና እዩ። ናብ ሃይማኖትካ ከእትወካ ዘይኮነስ ናብ እግዚኣብሔር ኣቦ መጋረጃ ቀዲዱ ከእትወና እዩ ናብ ክብሪ። ትምህርትና ኸ ወንጌል ክርስቶስ፣ ኣርባዕተ ወንጌላት ናይ ክርስቶስ እዩ። ናይ ማርያም ኣይኮነ፣ ናይ ገብርኤል ኣይኮነ። ስማዕ ክነግረካ እየ ስለምንታይ ሰይጣን ኣብ ክርስቶስ የተኩር። ስለምንታይ? ብመልክዑ እንዲ ፈጢሩና፣ ብመልክዕ ኣምላኽ። ኣምላኽ መኻሪ፣ ነቲ ተመኽረ ብቓሉ ፈጣሪ ክርስቶስ። ኣምላኽ ኣብ ልቢ ይመክር፣ ይሓስብ፣ ይውስን፣ ይምድብ። ነቲ ተመደበ፣ ነቲ ተመኽረ፣ ነቲ ተሓስበ ቃል ኮይኑ ዝፈጥር ግና ፈጣሪ ክርስቶስ። ኣምላኽ ፈጣሪ እዩ፣ ክርስቶስ ፈጣሪ እዩ፣ መንፈስ ቅዱስ ከዓ ፈጣሪ እዩ። በብናቶም ከ እቲ ሓደ ይመክር፣ ይሓስብ፣ እቲ ሓደ ነቲ ተሓስበ ናብ ግዳም ብርሃን ይኹን፣ ሰማይን ምድርን ይኹኑ። ብቓል ኣምላኽ እዩ ተፈጢሩ ኩሉ። ዕብራውያን 11 ፍቕዲ 3፣ ብቓል ኣምላኽ ከም ዝተፈጥረ ዓለማት ንፈልጥ ኢና ኢሉ። ብቓሉ ወንጌል ዮሃንስ ምዕራፍ 1 ካብ 1 ስጋዕ 3፣ ኩሉ ብኡ ኾነ፣ ካብቲ ዝኾነ ዘበለ ብዘይ የሱስ ዝኾነ የለን። መኻሪ እግዚኣብሔር፣ መዳቢ እግዚኣብሔር፣ ሓሳብ እግዚኣብሔር፣ ብቓል ነቲ ተሓስበ ብቓል ናብ ተግባር ነቲ ተፈጥረኸ ዝሐድሶን ዝጸብቖን ከ መንፈስ ቅዱስ። ሰሚዕካ ዶ? ሰሚዕክ ዶ ብርኽቲ? እግዚኣብሔር ይመስገን። ብመልክዑ ፈጢሩና። ሕጂ ብመልክዑ ንኽብሩ ስለ ዝፈጠረና ከድሕነና እንተ ደኣ ኮይኑ ንሱ ባዕሉ እዩ ዝመጽእ። ማርያም ኣይተድሕነና፣ ገብርኤል ኣየድሕነና፣ ሚካኤል ኣየድሕነና። ጻድቃናት ንርእሶም ይድሓኑ። ንርእሶም ከማንስ ብክርስቶስ እዮም ዝድሕኑታ። ተስፋ የብሎም ብዘይ ክርስቶስ። ስማዕ፣ ብሽም የሱስ ኣይተደናግሮ ነቲ ህዝቢ። ዘጸልመትካዮ ዘመን ይኣክል። ብሽም የሱስ ስማዕ፣ ስማዕ። እግዚኣብሔር ተመስገነ ይኹን። እምበኣር ኩሉ ብኡን ንዕኡን እዩ ዝብል። ብመልክዕ ኣምላኽ ኢሉ፣ ነቲ ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ ኢሉ። መልክዕ ኣምላኽ ኢልዎ ኢለካ። ኣብ ኤፌሶን ምዕራፍ 4 ኣንብቦ ኢለካ። ካብ 20 ክሳብ 24 በጃኻ ኣንብቦ ኢለካ። ሓደ ሓድሽ ሰብ ክፈጥር፣ እቲ ዝወደቐ ወዲቑ እንድዩ። ሓድሽ ሰብ ከምቲ ኣብ ዘፍጥረት ዝፈጠረ እሞ ብሓጢኣት ዝሞተ እሞ ዝወደቐ፣ እቲ ባህሪ ዘጥፍኦ፣ ድሓር ኣብ ዘፍጥረት 1 ብመልክዑ ፈጢርዎስ፣ ኣብ ዘፍጥረት 5 ኣዳም ምስ ወደቐ ንዕኡ ዝመስል ወለደ እዩ ዝብል። ወዲቑ እንድዮ። ዝወደቐ ከምኡ ወልድ እምበር እንታይ ደኣ ክወልድ? ካብ ስጋ ተወልደ ስጋ ኢልዎ። ወንጌል ዮሃንስ ሳልሳይ ምዕራፍ ካብ 1 ስጋዕ 7። እንታይ ደኣ ክወልድ? ካብ ላዕሊ ክውለድ ተደኣ ኮይኑ ግና ብመንፈስ ቅዱስ ንክርስቶስ ተቐቢሉ ሓደ ሓድሽ ሰብ ክፈጥር ኢሉ። ኣበይ? ኤፌሶን ምዕራፍ 2 ካበይ? ካብ ቁፅሪ 11 ክሳብ 18 ኣንብቦ። ሓደ ሓድሽ ሰብ፣ እዚ ሓድሽ ሰብ ዝፈጥሮ ዘሎ ብመልክዕ ኣምላኽ እዩ ተፈጢሩ። ድሓር ከ ኤፌሶን ምዕራፍ 2 ቁፅሪ 10 ነቲ ቀደም ተመደበ ሰናይ ግብሪ ንዑ ክንገብር ኢና ብክርስቶስ ተፈጢርና ኢና። ሰናይ ዝገብር እዩ፣ ንፅቡቕ ዝትስእ እዩ፣ ሕልንኡ ጥዑይ እዩ፣ ምስ ኣምላኽ ዝተዓረቐ ይኸውን። ሰሚዕካ ዶ? ብመልክዕ ኣምላኽ ተፈጢሩ። ስለዚ ክርስቶስ እዩ ከድሕኖ ዝመፅእ ነቲ ዝፈጠሮ። ማኪና ናይ ጃፓን ሲ እንድሕሪ ተሰይራስ ኣሜሪካ ኣይኮኑ ዘዐርይዋ፣ ጃፓን እዮም ዘዐርይዋ። ናብቲ ዋና ትኸይድ። ስማዕ፣ ሰሚዕካ ረታ ተስተውዕል ዘለኻ በጃኻ። ንሱ እዩ ዘድሕን። ስለዚ ሰይጣን ስለምንታይ ኣብ ክርስቶስ የተኩር መሲልኩም? ክዛረቦ እየ ብምንባብ ኣስተውዕል። እቲ ዝገርም ክነግረኩም፣ ፈጣሪ ንሱ እዩ። ተፈጥረ ዘበለ ዝረአን ዘይረአን ዘበለ ኩሉ ብኦኡን ንዕኡን እዩ ተፈጢሩ። ከምቲ ዝበልኩኹም ንወዲ ሰብ ብመልክዑ ዝፈጠረ ንሱ ክርስቶስ እዩ። ከንብበልኩም እየ ኣብ ፅሑፋት። ካልእ ንፍጥረት ኩሉ ብሓይሊ ቃሉ ፀዊሩ ዘለኸ ክርስቶስ እዩ። ዕብራውያን ምዕራፍ 1። ከሎ ብኡን ንዕኡን እዩ ተፈጢሩ። ወንጌል ዮሃንስ ምዕራፍ 1 ካብ 1 ስጋዕ 3። ቆሎሴ ምዕራፍ 1 ካብ 15 ክሳብ 17። ብሓይሊ ቃሉ ከዓ ንኩሉ ፍጥረት ፀይርዎ ኣሎ። ግራቪቲ ይበልዎ ገለ ይበልዎ ዘገድስ ኣይኮነን። ሳይንቲስት ዝኾነ እቲ ዘሎ መርሚሮም ገለ ኪድ ባዕልኻ ትፈልጥ። ቃል ኣምላኽ እዩ ንኩሉ ፀይርዎ ዘሎ። ፍጥረታት ዶ ተዛኒፉ ረኺብካዮ ኢኻ? ኣብቲ ዝፈጠሮ ሕጉ ሓሊሉ፣ ብሕጉ ብስርዓቱ ብፍልጠቱ ዝገበሮ። ዕቡድ ይፈጢርዋ ንፍጥረት። ስኻ ኸ ዕቡድ፣ በዓል ኣእምሮ፣ ጥበበኛ፣ ኣስተውዓሊ። ስብሓት ንስሙ ይኹን፣ ክብሪ ንስሙ ይኹን። ብሓይሊ ቃሉ ፀዊሩ ዘሎ ባዕሉ። ዕብራውያን ምዕራፍ 1። ድሓርከ ብኡ ዝሰመርኩ ፍትዊ ወደይ እዩ ንሱ፣ ንዕኡ ስምዕዎ ኢሉ እግዚኣብሔር። ኣበይ? ወንጌል ማቴዎስ ምዕራፍ 3፣ ወንጌል ማቴዎስ ምዕራፍ 17። መነመን ከለዉ ብራእይ ኣብቲ ከረን ታቦር ዝበሃል ከረን ደብረ ታቦር ወይ ከረን ታቦር ጴጥሮስ፣ ዮሃንስ፣ ያዕቆብ ሒዝዎም ክጽሊ ምስ ኮደ ተለዊጡ ብግርማ ተገሊጹ። ደመና ጎልቢብዎም። ሽዑ ካብቲ ደመና ብኡ ዝሰመርኩ ፍትዊ ወደይ እዚ እዩ፣ ንዕኡ ስምዕዎ። ምኽንያቱ ኸ ኣብ ምዕራፍ 16 ማቴዎስ እንታይ ኢልዎም ነይሩ? ሰባት መን ይብሉኒ ኢልዎም። ገሊኦም ኤልያስ፣ ገሊኦም ሙሴ፣ ገሊኦም ሓደ ካብቶም ናይ ቀደም ዝነበሩ ይተስኡ ይብሉኻ። ሄሮድስ ከ ዮሃንስ መጥምቕ ዘሰየፍክዎ እዩ ተሲኡ ይብለካ። ብድሕሪኡ ድሕሪ 6 ወርሒ ስለ ዝመፀ ድሕሪ ዮሃንስ መጥምቕ መን? የሱስ ክርስቶስ። ንስኻትኩም ከመን ትብሉኒ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ ኣብ 16 ማቴዎስ። እዚ ስጋን ደምን ኣይገለጸልካን ሰማያዊ ኣቦይ እምበር ኢልዎ። ከይተረድኦ እዩ ብኣፉ ተዛሪቡ። ሕጂ ኸ ዘይተረድኦ ምዃኑ ፈሊጡ እንዲ ጎይታ ናብ 17 ማቴዎስ ተኸይድካ ሙሴን ኤልያስን ብራእይ ተገሊጾም። እቶም ዘድንቕዎም ደቂ እስራኤል ሙሴ፣ ኤልያስ። ኤልያስ ተወሲዱ ብሰረገላ፣ ሙሴ ኸዓ እቲ ዝኸበረ ነቢ ሬስኡ ዘይተረኽበ ኣምላኽ ዝቐበሮ ፍልይ ዝበለ ምዃኑ ከፍልጦ ብኡ ዝሰመርኩ ፍትው ወደይ ንዕኡ ስምዕዎ ኢሉ ኣዋይ ቀጥቀጥ ቀጥቀጥ እስካዕ ዝብሉ። ከመይ ገይሩ ማዕረ ከም ዝገበሮም ዲኻ ትፈልጥ? ጴጥሮስ እንታይ ኢሉ? ብውንኡ ኸይ ሓዴና ሓንቲ ዳስ ንሙሴ፣ ሓንቲ ዳስ ንኤልያስ፣ ሓንቲ ዳስ ንዓኻ ማዕረ ማዕረ መን ግበሮም ኢሉካ? ንሱ ፍሉይ እዩ። ኣቲ ምስ ጻድቃናት፣ ምስ ነቢያት፣ ምስ ማርያም ካብ ሰብኣይን ሰበይትን ተወልደት ማዕረ ትገብሮ ንክርስቶስ ካብ ሰማይ ዝመፀ ትቓል ኮይ ስጋ ኮይኑ ትፈጣሪ ከድሕነካ ንመን ብመልክዑ ፈጢሩካ ድሓር ከድሕነካ መፅዩ። ኣብ መንጎ እቲ ኻ ሰብ ተጸልል ሕሙም ብሽም የሱስ መዓስ ኣትዩ እዚ ሃጠው ቀጠዋት? ድሕሪ ሃዋርያት፣ ድሕሪ 150፣ ድሕሪ 200 ዓመት። መዓስ ከሳዕሪር ኢለ ካብ ዝሓለፈ ግዜ? ድሕሪ 400 ዓመት። ሰሚዕካ ዶ? ክርስቶስ ኣይመሃሮ፣ ሃዋርያት ኣይተዛረብዎ፣ ኣብ ኣርባዕተ ወንጌላት የለ። ወረ ከንብበልካ እየ። ኣስተውዕል እብለካ ኣለኹ። ስለምንታይ ሰይጣን ኣብ ክርስቶስ የተኩር? መድሓኒ ንሱ እንድዩ፣ ዕረፍቲ ንሱ እንድዩ፣ ማእከላይ ንሱ እንድዩ፣ ተበጃዊ ንሱ እንድዩ። ብኡ እንድዩ ሰብ ዝናገፍ፣ ንዕኡ እንድዩ ሰይጣን ስዒርዎ። ስሙ ክፅዋዕ ኣይደልን እዩ። ስም የሱስ ፅዋዓሉ ሸይጣን ይፀልእ። ስም ካልእ ፀዋዓሉ ኣይግድሾን እዩ። ብሽም ማርያም ዶ ጋኒን ወፂልካ እዩ? ብሽም ቅዱስ ሚካኤል ጋኒን ይኸይድ? ኣጋንንቲ ሰዓረ ንሱ እዩ። ኣፅዋሮም ገፊፉ ብግልፂ ዘሰሓፈረ፣ መርሖ ሞትን ሲኦልን ኣብ ኢደ ያለኒ ዝበለ፣ ወሞት ኣበሎ ብልሕኻ፣ ኣታ ሲኦል ከበላ ዓወትካ ዝበለ፣ ዝኣወጀ፣ ዝፈከረ ኣበይ? ራእይ ዮሃንስ ምዕራፍ 1 ፍቕዲ 17ን 18፣ ቀዳማይ ቆሮንጦስ 15 ካብ 52 ክሳብ 59 ወይ 8 ኣንብቡ። ካብ 52 ክሳብ 58፣ ቀዳማይ ቆሮንጦስ 15። ሰሚዕካ ዶ? ዕብራውያን ይብለካ ኣለኹ፣ ምዕራፍ 2 ካብ 14 ክሳብ 16። ነቲ ሞት ኣብ ኢዱ ዝሓዘ ምእንቲ ክስዕር ብሞት ናብ መቓብር ወሪዱ። መዓሰ ሞት ኣፅኒዑ ክሕዞ ክሳዕ ዘይክእል ፃድቕ ቅዱስ። ስለዚ ፀልኣ። ክርስቶስ ከይትብል እንዲኻ ተሳጉግ ዘለኻ። ፀረ ማርያም ትብል ክርስቶስ ስለ ዝሰዓበ። ንስኻ እምበር ፀረ ክርስቶስ እብለካ ኣለኹ። ንስኻ ፀረ ክርስቶስ፣ ንስኺ ፀረ ክርስቶስ። ሰሚዕካ ዶ? ኣስተውዒልካ ዶ? ካልእ ከ ብዛዕባኡ ክዛረበካ። ንሱ ኩለን ፅሑፋት ብዛዕባ እየን ዝዛረባ ኢሉ። ህይወት ክትረኽቡ ግና ናባይ ክትመፁ ኣይትደልን እዩ። ኩለን ፅሑፋት ሲ ካብ ዘፍጥረት ክነግረካ ዶ ክሳዕ ራእይ ዮሃንስ ብዛዕባ መን ድዩ ዝዛረብ? ንስኻ ግን ዘየሎ እቲ ካብኡ ዘየለ ሃሰስ ክትብል ትውዕል። ናይ ማርያም ክትረክብ፣ ናይ ገብርኤል፣ ናይ ሚካኤል፣ ናይ ፃድቃን። ኣታ ከመይ ጥፉእ ኢኻ እስኻ? ኪድ ኣንብቦ ወንጌል ዮሃንስ ምዕራፍ 5 ካብ 39 ክሳዕ 41። ህይወት ክትረኽቡ ግና ናባይ። ምክንያተን ፅሑፋት ሲ የሱስ ይመፅእ ኣሎ፣ ፅድቁ ዝህብ፣ ምእንታኹም በጃ ዝኸውን፣ ኣክንትዛ በጊዕ ዝትክእ፣ ንኩሉ ዝፀንሐ ስርዓታትን በዓላትን ባዕሉ ዝትክኦ። ቆሎሴ ምዕራፍ 2 ካብ 16 ክሳዕ 7። ፅላሎት ኮይኑ ፀንሐ ኣብ ብሉይ ኪዳን ስርዓታት ባዕሉ ዝትክኦ የሱስ። 18 ግን ኣንብቦ ቆሎሴ። ንስኻ ብዘይረኣኻዮ ብስግደት ንመላእኽቲ ሕውስ እናበልካ፣ ርኤ እናበልካ፣ ኣታኡ ተፃሒፉልካ ኣላታ። ሚካኤል ገብርኤል ሓሊመ ርኤ ተረኣያትኒ። ኪድ በየሱስ። መን እዩ ዝሕልመካ ዘሎ? ክንየው ፅሑፍ ትሓስብ? ቆሎሴ እብለካ ኣለኹ። ምዕራፍ 2 እብለካ ኣለኹ። ካብ 16 እብለካ ኣለኹ ክሳዕ 18። ስማዕ፣ ካልእ ከ ኩለን ፅሑፋት ካብ ሙሴ፣ ነቢያት፣ መዝሙራት ኢሉ ከዓ ፈልዩ። ኣብ ሉቃስ 24 መፅሓፍ ቅዱስ ብሉይ ኪዳን ኣብ ሰለስተ እዩ ዝኽፈል። ንስኻ ካቶሊክ 79 ይብል፣ ኦርቶዶክስ 81 ክትብል ትውዕል። ይወሰኽ ኣይወሰኽ፣ ኩለን ፅሑፋት ሲ ብዛዕባኡ ድዩ ዝዛረብ? ዋላ ሽሓይ ትገብሮ መፅሓፍትኻ ብዛዕባ መን እዩ ዝዛረብ እብለካ ኣለኹ። እቲ መፅሓፍትኻ፣ እቲ መፅሓፍትኺ የሱስ። ኩለን ፅሑፋት ብዛዕባ እየን ዝዛረባ። ኩለን ከ ሕጊ ሙሴ፣ ሕጊ ነቢያት፣ መዝሙራት። መን ወስኸሉ ኢሉካ? ሓድሽ ኪዳን ከ ኣርባዕተ ወንጌላትን እቶም 11 ሃዋርያት ምስ ክርስቶስ ዝነበሩ፣ ማትያስ ምስኣቶም መበል 12፣ ጳውሎስ፣ ያዕቆብ ዝፀሓፍዎ ንሱ እዩ። መን ወስኽ ኢሉካ? ትሩፋት መፅሓፍቲ ካብ ዘመን ሚልክያስ ክሳዕ ዮሃንስ መጥምቕ ናይ 400 ናይ ስቕታ ዘመን ሽዑ ተፃሓፈ መፅሓፍቲ ወሳሲኽካስ እልፊ ፅሉላትን ኣእምሮኦም። ገሊኡ ታሪኽ እዩ፣ መቃባውያን ናይ ታሪኽ እዩ። ገሊኡ ግን እልፊ ጋንንቲ ዝተሓወሱ ካብ ቃል ኣምላኽ ዘለዎ ዝመስል። ኪድ፣ ኩለን ፅሑፋት ብዛዕባ እየን ዝምስክራ። መንፈስ ቅዱስ ምስ መጸ ኸዓ ክምስክረለይ ኢሉ። ዮሃንስ መጥምቕ ምስ መጸ ክምስክረለይ ኢሉ። ጽሑፋት ይምስክሩ። ሙሴ ብዛዕባኡ ተዛሪቡ። ኣታ ነቢያት ብዛዕባኡ ተዛሪቦም። ንስኻ ደኣ እንታዋይ ኢኻ? መደናገሪ! ኣይተደናግር! ዋላ ጳጳስ ኣይትኸውንን። ዘገድስ ድዩ? ጨርቂ ይኮነን ዘገድስ፣ ትምህርቲ እዩ ዘገድስ። ፈሪሳውያን ሰዱቃውያን መሃርቲ ደኣ ኣይነበሩን ድዮም? ዘጋግዩ! ካህናት እኮ እዮም ሰቒሎሞ ንየሱስ። ፈሪሳውያን ሰዱቃውያን ምስ መን? ምስ ሄሮድሳውያን ኮይኖም፣ ምስቶም ፖለቲከኛታት። ስማዕ፣ ብሽም የሱስ ክርስቶስ። ካልእ ከ? ካልእ ከ እብለካ ኣለኹ። ካብ ሙሴ ጀሚርካ፣ ካብ ጥንቲ፣ ካብ ዘፍጥረት ጀሚርካ ክሳዕ ራእይ ዮሃንስ፣ ኩሎም ነቢያት ሃዋርያት ዝተዛረብሉ ዝመስከርሉ ንሱ ከሎ፣ እቶም ጸወርቲ መንበር ተመሲሎም ዘለዉ ኣርባዕተ ወንጌላት፣ ማቴዎስ ንኣንበሳ፣ ማርቆስ ንብዕራይ፣ ሉቃስ ንሰብ፣ ዮሃንስ ንንስርና ተመሲሉ ዘሎ፣ ኩሉ ኸዓ ንክርስቶስ ዝገልጽ ከሎሲ፣ ንመን ኢኻ ተንብብ ኣብ መጽሓፍቲ? ኣብ ወንጌላት ተዛሪቡ ብዛዕባኡ ከሎ፣ ቤተ ክርስቲያን ንሳ ድማ እታ ማሕበር ኣምላኽ፣ ኣምላኽ ዝመኸራ፣ ብዋጋ ብደሙ ከፊሉ ዝዓደጋ፣ ንማሕበረይ ኣብዚ ከውሒ እዚ ክሃንጻ እየ ዝበለ፣ ወንጌል ማቴዎስ 16። ኤፌሶን ከ? ኤፌሶን ምዕራፍ 2 ኣንብቦ። መሰረት ናይታ ቤተ ክርስቲያን ንሱ። ኣብ ልዕሊኣ ዝነድቁ ኸ ሃዋርያትን ነቢያትን እናበለ ከመይ ኢኻ ተምጾ? እምበኣር ሰይጣን ኣብ ክርስቶስ ዘተኩረሉ ምኽንያት ነጊረካ ኣሎ። ካልእ ከ? ክልተ ወይ ሰለስተ ኣብ ተኣከብኩምሉ እሞ እንተተሰማዕኩም ኣነ ማእከልኩም ኣለኹ ኢሉ። ማቴዎስ 18። ክንእከብ ከለና መን እዩ ኣብ መንጎና ዝእከብ ኣብቲ ማእከል? ኣብ ማእከሎም ክነብር ንደቂ እስራኤል ቤት መቕደስ ይስርሑለይ ኢሉ። ኣብ ማእከልና ዝመጽእሲ ገብርኤል ሚካኤል ክርስቶስ ኢታ። ማቴዎስ 18 ካብ 15 ክሳዕ 21 ኣንብቦ። እሞ ካልእ ከ? መንፈስ ቅዱስ ምስ መጸ ኸ ብዛዕባ ክርስቶስ መስኪሩ። ወንጌል ዮሃንስ 15፣ ወንጌል ዮሃንስ 16 ኸ ንዓይ ከኽብረኒ ኢሉ። ኣብ 15 ብዛዕባ ክርስቶስ መስኪሩ፣ ኣብ 16 ንዓይ ከኽብረኒ ኢሉ። ንመን ተኸብር ኣለኻ ካብ ክርስቶስ ወጻኢ? ካልእ ከ? ሓይሊ መንፈስ ቅዱስ ክትቅበሉ ኢኹም እሞ መሰኻኽረይ ክትኮኑ ኢኹም ኢሉ። ንኻልእ መስክር ኢሉካ? ብዘይካ እተሰቕለ ክርስቶስ ካልእ ከም ዘይፈልጥ መደብኩ ኢልዎም ንሰብ ቆሮንጦስ፣ ቀዳማይ ቆሮንጦስ ምዕራፍ 2። ስማዕ ሓወይ፣ ጀማሪ እምነትናን ደምዳሚኡን ንሱ እዩ እናበለ ዕብራውያን 12። ጠበቓ ንሱ እዩ እናበለ፣ ማእከላይ ኣብ መንጎ ኣምላኽን ሰብን ዓራቒ ንሱ እዩ እናበለ ኣበይ? ዕብራውያን 7፣ ቀዳማይ መልእኽቲ ዮሃንስ ምዕራፍ 2፣ ማእከላይ ቀዳማይ ጢሞቴዎስ ምዕራፍ 2 ካብ 1 ስጋዕ 5። መምህር ንሱ፣ ሓጋግ ሕጊ ንሱ፣ ክፈርድ ዝመጽእ ንሱ፣ ኣስላማይ ከይተረፈ ክፈርድ ዝመጽእ ንሱ እዩ ዝብል ፈራዲ። ኣብ ቅድሚ መን ክትፍረድ ኢኻ? ሸውዓተ መሓትም ዝፈትሐ ወዲ ኣምላኽ። ራእይ ዮሃንስ 5፣ ኣነ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን እናበለ፣ ብዘይ ብኡ ክትኣቱ ዘይትኽእል። ብስመይ ገለ ነገር ተለመንኩም ክገብሮ እየ፣ ሓጎስኩም ምሉእ ምእንቲ ክኸውን ብሽመይ ለምኑ ዝበለ ኣበይ? ወንጌል ዮሃንስ 14 ካብ 12 ክሳዕ 14፣ ወንጌል ዮሃንስ 16 ካብ 23 ክሳዕ 24። ሓጎስካ ምሉእ ምእንቲ ክኸውን ብሽሙ ለምን። ሕጂ እውን ክጽሊ እየ። ንጸሊ። ሓሚምኩም ዘለኹም ክፍውሰኩም እዩ። ስም የሱስ ልዕሊ ኩሉ እዩ። ሞት ሰዓረ፣ ኣጋንንቲ ሰዓረ፣ ክጽዋዕ ዘይደልየ ሸይጣን ሽሙ ጸውዕ ክድሕን። ኡይ በል፣ የሱስ በል። በየሱስ ስም ሕማም ዘበለ ኢዶም ኣብ ዘንበርዎ በየሱስ ስም ይቀንጠጥ፣ በየሱስ ስም ኣርዑት ይሰበር። ገመዳት ረሲእነት፣ ገመዳት ሰይጣን፣ ገመዳት ኣጋንንቲ ካብ ላዕሊ ካብ ርእሲ ክሳዕ ታሕቲ በየሱስ ስም ይቀንጠጥ። ጉልባብ ዘበለ በየሱስ ስም ይቀንጠጥ። ናይ ውሽጥን ናይ ደገን ሕማማት በየሱስ ስም ይፍረስ፣ በየሱስ ስም ይሕረር፣ በየሱስ ስም ይቀንጠጥ። ውፃእ፣ ኪድ፣ ኪድ፣ ተበቆስ ብሽም የሱስ። ኣሜን።